መድኃኔዓለም ኣቦይ ፈጣሪ ኩሉ ዓለም ዕለት 14 ናይ ኣቦና ኣቡነ ኣረጋዊ ወርሓዊ ዝክር ዝዝከረሉ ዕለት እሞ ናብዛ ዕለት እዚኣ ብሰላም ዘብጻሕኻና ሽምካ ንዘላለም ዝተመስገነን ዝተኸበረን ይኹን። ኣብዚ ግዜ እዚ ህዝብና ብጥሜትን ጽምኣትን ስደትን እናተንከራተተ እዩ ዝርከብ እሞ ምእንተ ኣቡነ ኣረጋዊ ክትብል ምእንተ መላእክቲ ጻድቃናት ሃዋርያት ሰማዕታት ነቢያት ምእንተ ኣደና ቅድስት ድንግል ማርያም ክትብል ህዝብና ካብ ጥሜትን ጽምኣትን ስደትን ከርተትን ኣድሕነልና። ብፍላይ ድማ ኣብዚ ግዜ እዚ ኣብ ሕጻጽን ካልኦት ማዓስከራትን ዝርከብ ህዝብና ብጥሜት ጽምኣትን ስደትን እናተንገላትዐ እዩ ዝርከብ እሞ ብጃኻ መድኃኔዓለም ኣቦና ካብዚ ስቃይ እዚ ገላግለልና። ንሳቶም ተሳቂዮም ማለት ናይ ኩላትና ስቃይ እሞ ህዝብና ካብ ጥሜት ጽምኣትን ስደትን ከርተትን ኣድሕነልና። ሽምካ ንዘላለም ዝተመስገነን ዝተኸበረን ይኹን። ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ለዓለመ ዓለም አሜን።